ማዕድ ንጉሳት ቻሌንጅ ተጀሚሩ ብዛዕባ ንጉስ ዳዊት ሓደ ታሪክ ክነግረኩም ደማዓልቲ ንጉስ ዳዊት ብዛዕባ ናይ ቀደም ዓርኩ ዝነበረ ዮናታን ወዲ ንጉስ ሳኦል ብዛዕባ ብስድርኡ ብህይወት ምህላዎም ሓተተ ንሳቶም ድማ እወ ኣሎ ነገር ግን ጉዱ አካልን ዝተረሰዐን ኣብ ርሑቕ ቦታ ዝነበርን ኣሎ በልዎ ብዙሓት ንጉሳት ከምዚ ዓይነት ነገር ሸለል ይብሉ እዮም ንጉስ ዳዊት ግን አይገበረን ናብ ቤተ መንግስቱ አምጺኡ ካብቶም ደቀይ ሓደ ክትኸውን ኢኻ ኣብ ማዕዲ ንጉሳት ድማ ክትበልዕ ኢኻ በሎ እዚ ዛንታ እዚ ብሓቂ ልቢ ዝትንክፍ እዩ ምክንያቱ ኣብዚ ሕጂ እዋን እውን ብዙሓት ጉዳኣት አካላት ካብ ሰብ ርሒቆም ተነፂጎም ዝተረስዑን ዘይረአዩን ብዙሓት ኣለዉ ስለዚ ደማ አይና ማዕዲ ንጉሳት ዝብል ቻሌንጅ ንጅምር ዘለና ኣብ ማዕዲ ንጉሳት ዝኾኑ ሰብ ጸጋ ከም ድማ ሰብ ታሪኽን ክትረኽቡ ኢኹም ማይለሚን ኢንተርቴይንመንት ምስቶም ኣብ ድሕሪት ዘለው ብሉጻት ሰባት ብምዃን ንዒስራ ኣካለ ጉዳኣት ብሉጻት ናይ ሚድያ ሰብ ሞያ ንምግባር ንምስልጣን ዝተፈላለዩ ዛንታታት ምትራኽን ቪዲዮ ኤዲቲንግን ስነ ልቡናን ውልቀ ምዕባለን digital skills and self-confidence ስለዚ ድማ ድምጾም ንዓለም የቃልዑ ስለዚ ኩሉ ሰብ ክሰምዖ ዝግባእ ዓሚቕ ታሪኽ ስለ ዘለዎም ድምጾም ለዓለም የጋውሑ ምኽንያቱ ድማ ሰፊሕን ዓሚቕን ታሪኽ ስለ ዘለዎም ድምጺ ኣካል ጉዳኣት ክጋውሕ ኣለዎ ድምጺ ኣካል ጉዳኣት ብምግዋሕ ድማ ዓርሶምን ወገኖምን ማሕበረሰቦምን ዝጠቅም ጸጋን ክብርን ስለ ዘለዎም ጸጋኦም ብኣግባቡ ምዕቃብ ስለ ዝኾነ ኣብ ማይለሚን ኢንተርቴይንመንት